ጉዳይ በይናዊ ውሳነ መንግስቲ ኢትዮጵያ ኣይኮነን። ሰብ መዚ ጸጥታ ጀርመን ካብ ሎሚ ረቡዕ ጀሚሩ ንመስረቲ ናይቲ ብርጌድ ንሓመዱ ተባሂሉ ዝፍለጥ ምንቅስቓስ ኤርትራውያን ተቓወምቲ ሰዓት ፋዱስን ፈረቓን ኣብ መንጎ ትምህርቲ ሰዓታት ብምውጻእ ስለ ዝተሰወረ ትድለዩ ኣለኹም ብምባል ተወሲዶም ክሳብ ትማሊ ምሸት ከም ዘይተመልሱ እዩ ተገሊጹ ዘሎ። ህወሓት ንኣብይ ኣሕመድ ዝሃቦ መልሲ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈለየ ኣገዳሲ ዝበልኩ ሓበሬታት ተመሊሰ ኣለኹ። ክሳብ መወዳእታ ምሳይ ጽንሑ። ላይክ ምግባር ጀምርዋ፣ ላይክ ከይትርስዑ። Let's go። ስለዚ ጋይስ፣ ናይ መጀመርያ ሓበሬታ ኣብይ ኣሕመድ ንህዝቢ ትግራይ ዝለኣኾ መልእኽቲ ዝምልከት እዩ። ጻውዒት ጥቆማ ፕረዚደንት ግዝያዊ ምምሕዳር ትግራይ ብዝብል ኣብይ ኣሕመድ ንህዝቢ ትግራይ ዝለኣኾ መልእኽቲ ኣሎ። እሱ ኸኣኒ ንመላእ ህዝቢ ትግራይ ከም ዝፍለጥ ብመሰረት ሕገ መንግስቲ 62 ዓንቀጽ 9 ከምኡውን ብመሰረት ስምምዕ ፕሪቶርያ ኣብ ክልላት ምትእትታው ጣልቃ መንግስቲ ፈደራል ንምድንጋግ ብዝወፀ ኣዋጅ ቁጽሪ 359 ናይ 1995 መሰረት፣ ከምኡውን ብመሰረት ተሳታፊ ግዝያዊ ምምሕዳር መንግስቲ ትግራይ ብዝምልከት ዝተደንገገ ናይ ቤት ምኽሪ ሚኒስትራት ደንቢ ቁጽሪ 533 2015 መሰረት ዝቖመ ግዝያዊ ምምሕዳር ትግራይ ን2 ዓመት ኣብ ስራሕ ምጽንሑ ይፍለጥ እዩ። ብመሰረት ኣዋጅ 359 1995 ዓንቀጽ 15 ግዝያዊ ምምሕዳር 2 ዓመት ጥራዩ ክጸንሕ ዝኽእል፣ ጭቡጥ ምኽንያት እንተሃልይዎ ግን ዕድመ ናይቲ ግዝያዊ ምምሕዳር ምንዋሕ ይከኣል እዩ። በቶም ቅድም ክብል ዝተገልጹ ሕግታት ውዕል ፕሪቶርያ ዝቖመ ግዝያዊ ምምሕዳር ትግራይ ኣብ ውሽጢ 2 ዓመት ናይ ግዝያዊ ምምሕዳር ዕማሙ ኣጻፊፉ ሓላፍነቱ ብህዝቢ ንዝተመርጸ መንግስቲ ከረክብ ይግባእ ነይሩ። ይኹን እምበር ግዝያዊ ምምሕዳር ትግራይ ዝተዋህቦ ቁልፊ ዕማማት ኣብ ዝተወሰነሉ ግዜ ከጻፍፍ ኣይከኣለን። ካብቶም ቁልፊ ዕማማት ሓደ ምርጫ ንምክያድ ዘኽእል ምቹእ ኩነታት ምፍጣር እዩ። እዚ ዕማም እዚ ካብቶም ዘይተጻፈፉ ዕማማት ሓደ ብምዃኑ ዕድመ ግዝያዊ መንግስቲ ሕጊ ብምምሕያሽ ብ1 ዓመት ንምንዋሕ ግድን ኮይኑ ኣሎ። መንግስቲ ፈደራል ኣብ መሬት ዘሎ ጭቡጥ ኩነታት ኣብ ግምት ብምእታው ዕድመ ግዝያዊ መንግስቲ ንምንዋሕ ፖለቲካዊ፣ ምሕደራውን ናይ ሕግን ስራሕን ኣብ ምክንዋን ዝርከብ ኮይኑ፣ ምስዚ ተኣሳሲሩ ሓድሽ ፕረዚደንት ግዝያዊ ምምሕዳር ምሻም እውን ኣድላይ ኮይኑ ኣሎ። ከም ዝፍለጥ ብመሰረት ደንቢ ቁጽሪ 533 2015 ዓንቀጽ 3 ፕረዚደንት ግዝያዊ ምምሕዳር ምሻም ናይ ቀዳማይ ሚኒስተር ሓላፍነት እኳ እንተኾነ፣ ህዝቢ ብዝተማልአ መንገዲ ምርጫ መራሕቱ ክሳብ ዝመርጽ ኣብ ጥቆማ ፕረዚደንት ግዝያዊ ምምሕዳር ተሳትፎ ክህልዎ ኣድላይ ምዃኑ ንዕማም ግዝያዊ ምምሕዳር ብብቕዓት ክፍጽም ይኽእል እዩ፣ ከምኡውን ሰላምን ድሕንነትን እቲ ክልል ከረጋግጽ ይኽእል እዩ እትብልዎ ሕጹይ ኣብ ታሕቲ ዝተገልጸ ናይ ቀዳማይ ሚኒስተር ቢሮ ኢሜይል ኣድራሻ ካብ ሎሚ ጀሚርኩም ጥቆማኹም ክትልእኹ ከም እትኽእሉ ነፍልጥ ብምባል ኣብ ታሕቲ ኢሜይል ናይ ቤት ጽሕፈት ወይ ከኣ ናይ ቀዳማይ ሚኒስተር ቤት ጽሕፈት ኢሜይል ኣብ ታሕቲ ኣቐሚጡ ኣሎ ማለት እዩ። ነዚ ናይ ኣብይ ኣሕመድ ጻውዒት ተኸቲሉ ብወገን TPLF ብወገን ህወሓት ዝወጸ መግለጺ እውን ኣሎ። ንስምምዕ ፕሪቶርያ ዝጻብኡ በይናዊ ውሳነታት ተግባራትን ደው ክብሉ ይግባእ ብዝብል ዘውጽኦ ጽሑፍ ኣሎ። ንውሕ ዝበለ እዩ፣ ግን ብሕጽር ዝበለ ክነግረኩም። ስምምዕ ፕሪቶርያ ካብ ዝፍረም 2 ዓመትን መንፈቕን ኮይኑ ኣሎ። ብወገን ህወሓት ትግራይ እቲ ስምምዕ ብቕልጡፍ ንኽፍጸም ተሰሪሑ እዩ። ምእንቲ ሰላም ክበሃል ትግራይ ክትሽከሞ ዘይግብኣ ግፍዕታት ተሸኪማ ጸኒሓ እያ። ብወገን መንግስቲ ኢትዮጵያ ክፍጸሙ ዝግብኦም ብፍላይ ንመሰል ሃለዋት ትግራይ ዝምልከቱ ወሰንቲ ትሕዝቶታት እቲ ስምምዕ ናይ ምፍጻም ተግባር ዘይኮነ፣ ኣብቲ ስምምዕ ዘየለዉ ጉዳያት ብበይናዊ ውሳነ ኣብ ልዕሊ ትግራይ ኣብ ምጽዓንን መስርሕ ሰላም ኣብ ዝጎድኡ ተግባራትን ተጸሚዱ ይርከብ። ህዝቢ ትግራይ ዛጊት ዝመረጾ መንግስቲ ክህልዎ ይግባእ ነይሩ። ይኹን እምበር መንግስቲ ኢትዮጵያ ኣብ ኣፈጻጽማ ስምምዕ ፕሪቶርያ ብዝተኸተሎ ጉጉይ ኣካይዳ ፖለቲካዊ ሕምስምስን ክህሉ ብምስርሑ ክገሃድ ኣይከኣለን። ብፍላይ ኣብዚ ዘለናዮ ወቕቲ ኣብ ልዕሊ እቶም ዝጸንሑ ስምምዕ ፕሪቶርያ ዝጻብኡ ተግባራት ካልኦት ሓደሽቲ ጥሕሰታት ብመንግስቲ ኢትዮጵያ እናተፈጸሙ ይርከቡ ኣለዉ። ብመሰረት ዓንቀጽ 3 ስምምዕ ፕሪቶርያ ሓድሽ ተወዓዓሊ መንግስቲ ነቲ ካልእ ወገን ብቐጥታ ይኹን ብተዘዋዋሪ ናይ ዘይምጥቃዕ ግቡእ ኣለዎ። ናይ ተጻብኦ ስራሓት ፕሮፓጋንዳ ሜድያን ክልኩላት እዮም። እዞም ግልጺ ግቡኣት ብምጥሓስ መንግስቲ ኢትዮጵያ ንሃለዋት ትግራይ ዝፈታትኑ ኩነታት ክፈጥር ምስራሕ ካብ ዝጅምር ንነዊሕ እዋን ኣቑጺሩ ኣሎ። ዓቐን ዘይብሉ ሃፍቲ ኣፍሲሱ ይርከብ ኣሎ። እዚ ከም ዘለዎ ኮይኑ መንግስቲ ኢትዮጵያ ሕጂ እውን ንመንፈስን ትሕዝቶን ስምምዕ ደው ብምባል ተጻብኦ ንጎኒ ብምግዳፍ ተወዓዓልቲ ወገናት ብልዝብን ብምርድዳእን ዝበጽሕዎ ናይ ሓባር ስምምዕ ዘይኮነ ኣግባብነት ብዘይብሉ ሕግታት ኣዋጅ 359 1995 ከምኡውን ደንቢ 533 2015 በይኑ ከም ድላዩ እናወሰነ ንምኻድ እናሰርሐ ይርከብ ኣሎ። ብመሰረት ዓንቀጽ 10 ስምምዕ ፕሪቶርያ ግዝያዊ ምምሕዳር ትግራይ ብልዝብን ህወሓት መንግስቲ ኢትዮጵያን ይጣየስ። ስለ ዝኾነ ብትግራይ ዝተጣየሰ ግዝያዊ ምምሕዳር ውፅኢት ስምምዕ ፕሪቶርያ እምበር ጉዳይ በይናዊ ውሳነ መንግስቲ ኢትዮጵያ ኣይኮነን። እንተኾነ ግን ነዚ ዝጥሕስ ቁሉዕ ምንቅስቓስ ይግበር ኣሎ ብምባል ብወገን TPLF መልሲ ንኣብይ ኣሕመድ ዝተዋህበ መልሲ እዩ። ናብ ካልእ ሓበሬታ ናብ ጀርመን ክወስደኩም። ሎማዓንቲ ኣብ BBC ዝተዘርግሐ ብርጌድ ንሓመዱ ብኣኽበርቲ ሕጊ ጀርመን ውሽጣዊ ግብረ ሽበራዊ ውድብ ተባሂሎም ዝብል እዩ። ሰብ መዚ ጸጥታ ጀርመን ካብ ሎሚ ረቡዕ ጀሚሩ ንመስረቲ ናይቲ ብርጌድ ንሓመዱ ተባሂሉ ዝፍለጥ ምንቅስቓስ ኤርትራውያን ተቃወምቲ ኣብ ቀይዲ ንምእታው ስርሒት ምጅማሮም ኣፍሊጡ ኣሎ። ኣኽበርቲ ሕጊ ከም ዝበልዎ ኣብ ሽዱሽተ ዞባታት ጀርመን ካብ 19 መንበሪ ገዛውቲ ነቶም ጥርጡራት ንምድላይ ትፍትሽ ይካየድ ኣሎ። ቤት ጽሕፈት ፈደራላዊ ዋና ኣኽባሪ ሕጊ ብሓሙስ 26 መጋቢት ኣብ ዘውፅኦ መግለጺ እቶም ኣስማቶም ዘይተጠቕሱ 17 ውልቀ ሰባት መስረቲ ኣባል ውሽጣዊ ግብረ ሽበራዊ ውድብ ምዃኖም ዝጠርጠሩ እዮም ይብል። እዚ ጉጅለ እዚ ዓለም ለኻዊ መርበብ ዘለዎ ኮይኑ እውጅ ዕላማ ንመንግስቲ ኤርትራ ንምዕላው እዩ ይብል እቲ ቤት ጽሕፈት ዘውፅኦ ሓበሬታ። ኣባላት ብርጌድ ንሓመዱ ኣብ ጀርመን ኣብ ዝተኻየደ ክልተ ፌስቲቫል ደገፍቲ መንግስቲ ዝኾኑ ኤርትራውያን ዕግርግር ከም ዝፈጠሩ ፖሊስ ገሊጹ ኣሎ። እዚ ስርሒት ልዕሊ 200 ኣባላት ፖሊስ ይሳተፉ ምህላዎም ዝጠቐሰ እቲ መግለጺ ኣኽባሪ ሕጊ ዛጊት ኣብ ቀይዲ ዝኣተወ ውልቀ ሰብ ከም ዘየለ ይጠቅስ። ኣብ ልዕሊ ትካላት መንግስቲ ጀርመን ከም ኣባላት ፖሊስ ዝበሉ ስልጣን መንግስቲ ዘለዎም ኣካላት መጥቃዕቲ ምፍጻም ኣካል ናይቲ ኣባል እቲ ምንቅስቓስ ዘካይድዎ ተቃውሞ ስለ ዝኾነ ነቲ ስጉምቲ ክውሰድ ከም ዝተገደዱ እቶም ሰብ መዚ ይግምቱ ኣለዉ። እቲ ጉጅለ ኣብ 2022 ጀሚሩ ኣብ ጀርመን ጨንፈር ብምስራቱ ኣብ ልዕሊ ብመንግስቲ ኤርትራ ዝውደብ በዓላት ናይ ሓይሊ ስጉምትታት ክጥቀም ምጽንሑ እውን እቶም ኣኽበርቲ ሕጊ ገሊጾም ኣለዉ። ኣብ ሓምለ 2022 ኣብ ጥቓ ፍራንክፈርት ኣብ እትርከብ ከተማ ጊሰን ኣብ ዝካየድ ዝነበረ ፌስቲቫል ዕግርግር ምስ ተላዕለ 26 ፖሊስ መጉዳእቲ ከጋጥሞም እንከሎ ልዕሊ 100 ኣባላት ኣብ ትሕቲ ቀይዲ ከም ዝኣተዉ ይዝከር። ኣብ መሰረት 2023 እውን ብተመሳሳሊ ኣብ ከተማ ሽቱትጋርት ኣብ መንጎ ኣባላት ብርጌድ ንሓመዱን ደገፍቲ መንግስቲ ብዝተላዕለ ዕግርግር 228 ሰባት ኣብ ትሕቲ ቀይዲ ኣትዮም ነይሮም። ካብቲ ኣጋጣሚ 26 ፖሊስ ዝርከቦም 32 ሰባት ብበትሪ ተንዲኖን ጠራሙዝን ኣእማንን መጉዳእቲ ከም ዝበጽሖም ፖሊስ ገሊጹ ምንባሩ ይዝከር። ናብ ካልእ ሓበሬታ ካብ ጀርመን ከይወፀና ልቢ ስድራ ንምምላስ ህፃን ጳውሎስ ኣብ ምንዳይ ግዴታና ንዋፃእ ዝብል ሓበሬታ እዩ። ከምዚ ትሪእዎ ዘለኹም ኣብዚ ስእሊ ኣብ ጀርመን ሄሰን ዝነብር ዝጸንሐ ህፃን ጳውሎስ ዳዊት ገብረ እግዚኣብሄር ስም ኣደ ፍትሓዊት ገብረ ዮሃንስ ትማሊ ሰሉስ መጋቢት 25 2025 ሰዓት ፋዱስን ፈረቓን ኣብ መንጎ ትምህርቲ ሰዓታት ብምውፃእ ስለ ዝተሰወረ ርኢናዮ ዝብል ሰብ ህፁፅ ናብ ወለዱ ሓበሬታ ክህብ ንፅውዕ ዝብል ሓበሬታ እዩ ማለት እዩ። ፖሊስ ጀርመን ነዚ ህፃን ንምድላይ ኣብ ጽዑቕ ስራሕ ከም ዘሎን ኣብ ዝተፈላለዩ ቴሌቭዥናት ናይ ጀርመን እውን ብዛዕባ እዚ ህፃን ይዝርጋሕ ኣሎ። ኣብ ከባቢ ባንሆፍ ማለት ናይ ዘለናዮ መሬት መናሃርያ ትማሊ ርኢናዮ ዝብል ሓበሬታ ምህላው ስድርኡ ይገልጹ። ስለዚ ባቡር ተሰቒሉ ከይከውን ግምት ከም ዘለዎም እውን ተወሳኺ ካብ ስድራ ቤቱ ዝወፅእ ሓበሬታ ይገልጽ። እተን ባቡር በቲ ሓደ ወገን ናብ ኮብለንዝ ከምኡውን ሊምበርግ በቲ ሓደ ወገን ከዓኒ ናብ ጊሰን ገጸን ስለ ዝኸዳ በዚ ቦታ ትጥቀሙ ወገናት ሓገዝኩም ነዛ ስድራ ኣይፈለያ ብምባል ከምኡውን ቴሌፎን ኣቐሚጦም ኣለዉ። 112 ከምኡውን ናይ ፖሊስ ቴሌፎን 96 471 93 860 ሓበሬታታት እንድሕር ረኺብኩም ናብዚ ቴሌፎን ክትድውሉ ትኽእሉ ኢኹም። ናብ ካልእ ሓበሬታ ብዛዕባ EBS ኣብ ኢትዮጵያ ዘጋጥም ዘሎ ዝምልከት ምስ ንኸይድ ኣብ ዝሓለፈ ብመዓልታት ተኸታታሊ ኣብ EBS ዝተዘርግሐ ፕሮግራም ከም ዝተደምሰሰ ብልዕሊ EBS እውን ተቃውሞ ወይ ብመንግስቲ ተቃውሞ ከም ዝተገብረሉ ኣብ ዝሓለፈ መዓልታት ነጊረኩም ነይረ። ሎሚ መዓልቲ እውን ዋናታቱ ከም ዝተኣስሩ ዝገልጽ ሓበሬታታት እውን ብዝተፈላለዩ ሜድያታት ይግለጽ ኣሎ ማለት እዩ። የEBS ባለቤቶች ከብርቱካን ጋር በተያያዘ በፖሊስ ትፈለጋላችሁ ተብለው ከተወሰዱ በኋላ እንዳልተለቀቁ የቤተሰብ ምንጮች ለዘሀበሻ ገልጸዋል። ስለዚ ናይ EBS ዋናታት ትድለዩ ኣለኹም ብምባል ተወሲዶም ከም ዘይተመልሱ ቤተሰቡ ነዚ ዘሀበሻ ዝተባሃለ ሜድያ ከም ዝገለጹ እዩ ዝሕብር ዘሎ። የEBS ባለቤት በቅርቡ ሕክምናቸውን በጀርመን ሀገር አድርገው የተመለሱት አቶ አማንና እንደዚሁም ባለቤታቸው ደግሞ ድርጅቱን ስራ ዋና የሚያንቀሳቀሱት ወይዘሮ ማክዳ ከሌሎች የEBS ሰራተኞች ጋር እንዲሁም ለጥያቄ ትፈለጋላችሁ በሚል በአዲስ አበባ ፌዴራል ፖሊስ ተጠርተው ነበረ። ይህ ዜና እስከተጠናቀረበት ጊዜ ድረስ እንዳልተለቀቁና በእስር ላይ እንደሚገኙ ነው የቤተሰብ ምንጮች የገለጹት። ስለዚ ብጀካ ዋናታት ኢቢኤስ እውን ኣካየድቲ ስራሕ ናይ ኢቢኤስ እውን ትድለዩ ኣለኹም ብምባል ተወሲዶም ክሳብ ትማሊ ምሸት ከም ዘይተመልሱ እዩ ተገሊጹ ዘሎ። ብርቱካን ራሷ ከታሰረች ሁለት ቀን አልፏታል። የእሷ እናት የተባሉ ሰውና እንደዚሁም ባለቤቷ የፖሊስ ጋር ቀርበው ቃላቸውን እንደሰጡ ቀደም ሲል ዘግቤላችሁ እንደነበር ይታወቃል። ስለዚ ብጀካ እዚ እውን እታ ብርቱካን ዝተባህለት ነቲ ታሪክ ትዘንቱ ዝነበረት እውን ከም ዝተኣሰረት፣ ኣዲኣ ኢሎም ኣዲኣ ዝተባህለት እውን ኣደኖ ካልእ ታሪክ ጸኒሕዋ ይመስለኒ እዛ ብርቱካን ዝተባህለ። ስለዚ እታ ብርቱካን እውን ካብ ትእሰር ድሮ ክልተ መዓልቲ ኮይና ኣላ ማለት እዩ። ሌሎች ተጨማሪ መረጃዎችንም ነግራችኋለሁ። በነገራችን ላይ የኢቢኤስ ስራ አስኪያጅም ታስሯል ተብሏል። ሌሎችም እንግዲህ ያሉ መረጃዎችን ወደ እናንተ እናደርሳለን። ስለዚ ጋይስ ሎማዓንቲ ዘዳለናዮ መደብ ዝመስል ነይሩ። ክሳብ ኔክስት መደብ ንራኸብ። ሰላም።